በስም አብን ወልድን መንፈስ ቅዱስን ሐደ አምላክ አሜን። ያውን ቅዱስን ዘለዓለማውን ጻድቅን እግዚአብሔር አምላክና ስለዛ መዓልቲ ነመስግነካ ክትባርኸናን ክትቅድሰናን ናይ ቃልካ ምግላጽ ክትበናን ዝጀመርና የጉዕዞ ናይ ጾም ኣርብዓ ናይ ቅድስናን ናይ በረኸትን ክትገብረናን ንልምነካ ኣለና። ስብሓት ንኣብን ንወልድን ንመንፈስ ቅዱስን ይኹን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሎሚ ሕፅር ዝበለ ኣስተንትኖና ኢና ክንገብር ጊዜ ብዙሕ ስለ ዘይብልና እቲ ዝጀመርናዮ ሓሳባት ብዛዕባ ለውጢ ኣብኡ ዋና ዘተኮረ ማለት እዩ። ትማሊ ኣብ መንጎ ሓድሽን ኣረጊት ሰብን ዘሎ ኩሉ ግዜ ውግእ ይርኢና ነርና። ናቱ ተመሳሳሊ ሓሳብ ክነሱ ቁሩብ ፍሉይ ብዝበለ ጎይታ ዘቕርቦ ክርኢና ማለት እዩ። ንመእተዊ ክኾነና ካብ ወንጌል ማቴዎስ ምዕራፍ 9 ካብ ፍቕዲ 14 ክሳብ 17 ዘሎ ክፍሊ ከንብብ እየ። ተመሳሳሊ ጥቕስታት ንኡ ዝመስል ኣብ ማርቆስ ምዕራፍ 2 ካብ ፍቕዲ 18 ክሳብ 22 ኣብ ሉቃስ ምዕራፍ 5 ካብ ፍቕዲ 33 ክሳብ 39 ክርከብ ይኽእል እዩ። ናይ ማቴዎስ እየ ዘንብብ። ሽዑ ደቀ መዛሙርቲ ዮሐንስ ናብ ኢየሱስ መጺኦም ንሕናን ፈሪሳውያንን ብዙሕ ንጸውም ደቀ መዛሙርትኻ ደኣ ስለምንታዮም ዘይጾሙ በልዎ። ኢየሱስ ከዓ ከምዝ በሎም፣ መርዓዊ ምስ ኣቶም ከሎ ዶ ኣዕሩኽ መርዓዊ ክሓዝኑ ይኽእሉ እዮም? ግናኸ መርዓዊ ካብኣቶም ዝውሰደላ መዓልቲ ክትመጽያ ሽዑ ከዓ ክጾሙ እዮም። ሓድሽ ቁራጽ ዓላባም ኣብ ብላይ ክዳን ዝልግብ ሓደ ኳ ይልዎን፣ ምክንያቱ ነቲ ጥዑይ ይልክሞ፣ እቲ ምቕዳዱ ከዓ ዝገደደ ይኸውን። ንሓድሽ ወይኒ ኣብ ዝኣረገ ኣሕርብቲ ኣይዕርእዎን እዮም፣ ምክንያቱ እቲ ኣሕርብቲ ይቕደድ፣ እቲ ወይኒ እውን ይፈስስ፣ እቲ ኣሕርብቲ ከዓ ይበላሾ። ንሓድሽ ወይኒ ግና ኣብ ሓደስቲ ኣሕርብቲ የዕርእዎ፣ ክልቲኦም ድማ ይሕለው። እግዚኣብሔር ኣምላኽ ይመስገን። ብዛዕባ ጾም ኣብ ዝቐረበሉ ሕቶ ክምልስ ከሎ እዩ ጎይታ ናይ የሱስ ክርስቶስ እሳቶም ግዳማዊ ነገር ጥራሕዮም ዝሓስቡ ዘለው፣ የወዳድርዮም ዘለው። ጎይታ ግን እቲ ጾም ከለከለ ክተወዳድረሉ ዘይኮነስ ውሽጣዊ ለውጢ ንክትገብር እዩ። ነዚ ውሽጣዊ ለውጢ ከዓ ብምንታይ ይምስለልና ኣሎ? ሓድሽ ቁራጽ ዓላባ ኣብ ብላይ ኪዳን ዝልግብ ሰብ ከምዘየሎ፣ ሓድሽ ዓላባሲ ኣብ ኣረጊት እንተለጊብካዮ እንታይ ዝኸውን ቀዲድ ወይ ዝኸይድ? ከምኡ ከዓ ንሓድሽ ወይኒ ኣበይ ኻ ተእትዎ? ኣብ ሓድሽ ከረፂት ንበሎ ኣሕርብቲ ኢኻ ተእትዎ እምበር ኣብ ኣረጊት እንተጌርካዮ ሓይሊ ስለ ዘለዎ ይትኩሶ፣ ይቕደድ፣ እሱ ይከዓ፣ ክልቲኡ ኣብ ቁም ነገር ኣይውዕልን እዩ ማለት እዩ። እንታይ ክብል ምስ ደለየ እዩ? ሓድሽ ሓርቢ እንተኣድልዩካ ሓድሽ ወይኒ እንተእትወካሉ እቲ ወይኒ ይንፋሕ እንዲኡ እንታሽ ምኸውን እዩ ክፈልሕ ከሎ ቁሩብ ግዜ እንታሽ ምኸውን እዩ። ሕጂ እቲ ሓድሽ ቆርበት ከዓ ክምጠጥ ይኽእል እዩ። ኣረጊት ግን ተመጢጡ ወዲኡ እዩ፣ ልዕሊኡ ክምጠጥ ኣይክእልን እዩ። ቶጊሉ በቃ ይከዓብ። ውሽጣዊ ለውጢ እንተዘይብል ከዓ ውሽጣዊ ናይ ውሽጣ ናይ ልብኻ ለውጢ እንተዘይብልካ ግዳማዊ ለውጢ ሲ ንዝተወሰነ ግዜ ከኺደካ ይኽእል እዩ።
ሱር ነቀል ለውጥ ዝባል ነገር አለ። ሐቀኛ ለውጥ አብዮትካ አንተ ዳአዘሎ እዚ ናይ ጽገና ዝባል ለውጥ ሲቁም ነገር ይብል። ሐዲሽ ወይኒ አብ ሐዲሽ ሐርቢ ጋ ተአምጦ ተምብሮ ምክንያቱ ክልቲዩ ተሓላሎ ኽእል እዩ። ውሽጣዊ ህይወትካ እንታይ ይመስል ዝብል ሕቶ የምፅእ ማለት እዩ። ውሽጣዊ ህይወትካ ዝተሓደሰ እንተዘይ ኮይኑ እንተጾምካ ገለ እንተገበርካ ካልእ ነገራት እንተገበርካ ከምቲ ብላዕሊ ዝትልጥፎ ዘለኻ ጨርቂ ከምኡ ዝኸውን። ሰብ ብላዕሊ ምናልባት ክርእካ ከሎ ዋይ ከለሲ ናይ ብሓቂ መንፈሳዊ ጸሎተኛ ጾም ገብር ምጽዋት ይህብ ፈሪሳውያን ከምኦም ዝገብሩ ኣብ ማቴዎስ ምዕራፍ 6 ሰብ ክርእየሎም ሲ ጸሎት ክገብሩ ከለዉ ጥሩምባ የንፍዑ እዚ ምጽዋት ክገብሩ ከለዉ ሲ ረኣዩ ላይ ስምዑ ላይ ንመን ኢልካ ኢኻ ትገብሮ? ጸሎት ክገብሩ ከለዉ ሰብ ክርእኦም ሲ ገፊሕ ክዳውንቲ ገለ መለታት ገይሮም ሲ ኣብ ቀራና መንገድታት ኩሉ ሰብ ዝርዮ ብርባዕታ መዓዝን ዝመላለስ ሰብ ምእንቲ ክርእኦም ዋይ ከለኮ ጻድቕ እዩ ጐይታ እንታይ ኢሉ ዋጋኻ ተኸፊልካ ማለት እዩ። እከለኮ ንፉዕ እዩ ከለኮ ከምዚ እንታይ ኢሎም ኻሲ እቲ ዋጋ ካብ እግዚኣብሔር ኢኻ ትደልዮ ወይስ ካብ ሰብ ኢኻ ትደልዮ? ውሽጣዊ ለውጢ ዘይብሉ ሰብ ግዳማዊ ነገር ጥራሕ የሐጉሶ። እዞም ደቀ መዛሙርቲ ዮሐንስ ገና ኣብቲ ምልኣት ኣይበጽሑን ኣለዉ ይወዳደሩ እዮም ዘለዉ። እቲ ውድድር ከምዚ ክንሪኦ ከለና ከምዚ ምሻሎ ቀሊል ውድድር ይመስል ኖኖ ንኢየሱስን ንዮሃንስን እዮም ዘወዳድሩ ዘለዉ። ጐይታ ናይ የሱስ ክርስቶስ ዳሓር ይመስሉ ዮሃንስ ቅድም እዩ ዘገልግል ዝነበረ መንገዲ ኣሰናድዩሉ ሕጂ ኢየሱስ ምስ መጻብቲ መድረኽ እሞ ዮሃንስ ነቲ መንገዲ ክድፍ ከብለሉ ከሎ ውሽጣዊ ሲ ኣይተሓጐሱ ከመይ እዚ ናትና መምህር ሲ እዚ ኩሉ ከሰናዱ ፀኒዑ ሲ እዚ ሕጂ መፅኡ ሲ ክወስደሉ ዓይነት ነገር ውሽጣዊ ለውጢ የብሎምን። ዮሃንስ ትሑት ስለ ዝነበረ 10 ጊዜ ደጋጊሞም ክሕትዎ ከለዉ እስኻ ዲኻት መሲሕ ኣይኮንኩን ኣነሲ ስራኽ ኣሳኣኑ ከማንሲ ክፈትሕ ክሕዝ ኣይግብኣንን እዩ ንሱ ክኸብር ኣነ ክዋረዶ የለጣ ክብል እዩ ዘሎኒ ኢሉ ይዛረብ ነበረ። እቶም ደቀ መዛሙርቱ ግን ጌና እዚ ምስጢር ናይ ወንጌል ኣይተረድእዎን ስለ ዝነበሩ ንኢየሱስ ደቀ መዛሙርቱ ከዓ ኣይጾሙን ንሕናን ፈሪሳውያንን ግን ንፀውም ኢና እንታይ ክብሉ ደልዮም እዮም ንሕና ንፉዓት ኢና ዮሃንስ ፅቡቅ ምሂሩና ኣሎ ስኻ እንታይ ካ ትምህሮም ዘለኻ ዓይነት እዩ ትዘረባ። ጐይታ ግን እንታይ ብሎም ኣሎ? ብግዳማ ኣይኮነን እቲ ነገር ውሽጣዊ ለውጢ ውሽጣዊ ለውጢ እንተዘይጌርኩም እከለ ከም ዝገበረ እከለ ከም ዝፈጠረ እከለ ከም ዝኾነት ክትብል ዘለዓለም ኣብኣ ክትዓርበካ እያ። ብዙሕ ግዜ የጓንፈና እዩ እከለ ከምዚ ይገብር ስኻ ከምዘይትገብር ይብሉኻ። ገሊኡ ብቅንዕና ዝመፅ እዩ ከምዚ ኣብነት ፅቡቅ ዘለዎ ሰብ ሪኦም ሲ ከምኡ ዝብሉካ ኣለዉ። ገሊኡ ግዜ ግን ከወዳድሩካ ይፍትኑ ኖ እስኻ እስኻ ኢኻ ከለኻ ኣካል እዩ ኢየሱስ ኢየሱስ እዩ ዮሃንስ ዮሃንስ እዩ ኢየሱስ እቲ ሓድሽ ህይወት እዩ ኢየሱስ እቲ ሓድሽ ኣዳም እዩ ዮሃንስ ከዓ ንኡ መንገዲ ዘሰናድወ ሰብ እዩ። ዮሃንስ ሲ ናብ ኢየሱስ እዩ ከብፅሓካ እምበሪ ንሱ ናይ መጨረሽታ መወዳእታ እትበፅሓሉ ኣይኮነን ዕላማ ኣይኮነን። እቲ ውሽጣዊ ለውጢ ዘይብሉ ሰብ ግን እንታይ ይኸውን? በቲ ዝረአየ ነገር በቃ ብዮሃንስ ሲ ዓጊቦም ነይሮም ብዙሓት። ንሱ ብርሃን ኣይነበረን ይብል ዮሃንስ ወንጌላዊ ብዛዕቡ ክዛረብ ከሎ ዮሃንስ መጥምቁሲ ብርሃን ኣይነበረን ንብርሃን ክምስክር መፀበር ብርሃን ኣይነበረን። እቲ ብርሃን ኢየሱስ እዩ እቲ ሓድሽ ህይወት እሱ እዩ እቲ ሓድሽ ወይኒ ክህበካ ዝኽእል ንሱ እዩ ሓድሽ ለውጢ ዘለዎ ዘለኣለማ ህይወት ክህበካ ዝኽእል ንሱ ጥራሕ እዩ። ኣብኡ እንተበፂሕካ ኢኻ ህይወት ዘለካ እምበር ኣብኡ ከይበፃሕካ ህይወት የለን። ስለዚ ንኡ ዝኸውን ልቢ ክህልወካ ኣለዎ ማለት እዩ። እቲ ሓርቢ ዝብሎ ዘሎ ሲ ልብኻ እዩ
ውስጣዊ ህይወትካ ማለት ውስጣዊ ህይወትካ ማለት ኢንቴሪየር ላይፍ ዝብሎ እሱን ተዘ የተለውጡ ናይ ግዳም ጥራህ ኮይንካ ተተርፍ ምጽዋት ክትውብ ከለኻሲ ክንደይ ከም ትብሰብ ክሪኤልካሲ ቀባህ ባህና በልካ ጥሩም ባናፍካ እና እናንፍካ ከሆን ይኸው ይጅምር ዘዝ ገበርካ ያበቅሲ ሙሉ ዓለም ክትዛረበላ ትደሊ ሰብ ክሪኤልካ ትደሊ ጸሎት ክትገብር ከለኻሲ ሰባት ከጣቁዑል ካይልካ ትጽበ ክትጸውም ከለኻ ገጽካ ኩሉ ከተጸምሉ ገለ መለታት ከለኻሲ ሰብ ክሪኤልካ ተዘይ ገበርካ ከማን ይሓይሽ ዝብል ጎይታ እሞ ሓድሽ ቁራጽ ዓለባ ኣብላይ ክዳን ዝልግብ ሓደ ኳይልቦን ስለምንታይ ይፈልጦ እዮም እቲ ሓድሽ ነታ ኣረጊት ዝነበረ በቃ ቦጋ ቢሉ ይዘርዕሎ ክልቲኡ ይጠፍእ ማለት እዩ ሓድሽ ወይን ይሁን ከምኡ ኣብ ሓድሽ ህይወት ዘለዎ ሓርቢ ኢኻ ተእቱ ዝመተ ሓርቢ ኣይተእትዎን ኢኻ ናይ እግዚኣብሔር ፀጋ ናይ እግዚኣብሔር መንፈስ ናይ መንፈስ ቅዱስ ስራሕ ኣብ ሂወትና ክሰርሕ እንተ ደኣ ኮይኑ ዝተሰናዶ ልቢ ዝተሰናዶ መንፈስ ከድልየካ እዩ ውሽጥኻ እንተ ዘይተሰናድዩ ግዳማዊ ጥራሕ ኮይኑ ይተርፍ ስለዚ መንፈስ ተሓደሰ ህይወት ክንነብር እንተ ደኣ ደሊና እቲ ውሽጥና ክሕደስ ኣለዎ ማለት እዩ ናይ መንፈስ ቅዱስ ህይወት ሓድሽ ህይወት ሲ ብወይኒ እንተ መሲልናዮ እሞት ሓርቢ ኣነ ማለት እየ ካባይ ከዓ እቲ ውሽጣዊ መንነተይ ልበይ ነፍሰይ ማለት እዩ ውሽጠይ ጥዑይ እንተዘይገይረ ክቕበሎ ይክእልን እየ ማለት እዩ መፂኡን ሲ ኣባይ ክሰርሕ ከምዘይክእል እየ ዝገብሮ ዘለኹ ማለት እዩ ስለዚ እታ ትማሊ ዝተምሃርናያ ትምህርቲ ንኣረጊት ኣዳም ኣይኮነን እግዚኣብሔር ኩሉ ግዜ ዝሓሪ ነቲ ሓድሽ ኣዳም እቲ ሓድሽ ኣዳም ኢየሱስ ክርስቶስ እዩ ሓድሽ ህይወት ዝህብ እሱ እዩ ድሕነት ዝህብ እሱ እዩ ብዙሓት ግን ኣብቲ ኣረጊት እንከለዉ ሂወቶም ክቕይሩ ዘይደልዩ እግዚኣብሔር ከዓ ኣብ ሂወቶም ክሰርሕ ይደልዩ ኣይከውንን እዩ ህይወተይ ክቕይር እንተደለኹ እግዚኣብሔር ኣባይ ክሰርሕ ክእል እዩ ግን ህይወተይ ክቕይር ዘይደሊ ክነሰይ እግዚኣብሔር ኣብ ሂወተይ ስራሕ እንተኢለ ዋ እሞሲ እዚ ወይኒ ዳ ኣበይ ከእትወ እቲ ናትካ ሓርቢ ራየኒኣሎ ክትኮስ እዩ ነዛ ወይነይ ክትልከመለይ እምበሪ እንታይ ክትገብር ኢኻ ኣብ ወንጌለ ሉቃስ ኣብ ምዕራፍ 9 ክነንብብ ንረኽቦ ታሪክ ዝተፈላለዩ ሰባት ንኢየሱስ ክስዕቦ ዝደልዩ ነይሮም ተሓደሲ ጎይታ ክስዕበካ ደልየ ግን መጀመርያ ከም ዝገብር እቲ ሓደ ከም ዝብልኦ ሓድሽ ህይወት ውሽጣዊ ለውጢ እንተዘይብልካ ሰኢልካ ደስ ስለ ዝበለካ ትገብሮ ነገራት ኣይኮነኖ ለውጢ ኣሎ ድዩ ኣብ ሂወትካ ዝተሰናደወ ነገር ኣሎካ ድ ከተገልግል እንተደሊኻ ክትሰናደወ ኣሎካ እምበር ምፅኢልካ ይተገልግልን ኢኻ እግዚኣብሔር ኣብ ሂወትካ ክሰርሕ ትደሊ እንተ ደኣ ኮይንካ ውሽጥኻ ክሕደስ ክትገብር ክትክእል ኣሎካ ዘማራይ ዳዊት ኣብ መዝሙር 51 ልቡ ክቕየረሉ እዩ ዝልምን ኣብ ፍቕዲ 10 ዳዊት መዝሙር 51 ኣብ ፍቕዲ 10 እንታይ ይብል ኣምላኽ ፅሩይ ልቢ ፍጠረለይ ፅኑዕ መንፈስ ከዓ ኣብ ውሽጠይ ሓድስ ኣብዩ ዝጅምር እዚ ዓቀኛ ንስሓ ይገብር ኣሎ እዚ ሰብ እዚ ግዳማዊ ንስሓሲ ከምዘይጠቕሞ ፈሊጡ ኣሎ ሓመኩሽቲ ነስኒሱ ኣብ ርእሱ ኣብ ሓመድ ክንከባለል መኽኣለ ነይሩ ፅቡእ እዩ ዝኩሉ ነገር ግን ጉይ ካብ ምውዓል ክሳድ መሓዝያታ ነገር ልብኻ እንተዘይተቐይሩ 10 ግዜ ግዳማዊ ነገር እንተገበርካ ግዳማዊ ጥራሕ ኮይኑ ዝተርፍ ስለ ዝተረድኦ ነዚ ነገር እዚ ሕጂ እውን ኣብዚ ጸሎት እዚ ዳዊት እንታይ ይብል ኣብ ፍቕዲ 16
መስዋዕቲ ባህ አይብለካኒ ንመስዋዕቲ ምህራሩን አይትብህጎን ኢኻ እትብህጎ ግና እትብህጎን ተተኸውን ግና መቅረብ ኩልካ ነይረ ወአምላኽ እቲ ንኣኻ ዘቕርቦ መስዋዕተይ ትሑት መንፈስ እዩ ንስኻ ድማ ንትሑትን ንዝተጣዕሰን ልቢ ኣይትንዕቆን ኢኻ ሱይ ትጸሎት ካብ ፍቕዲ 16 ክሳብ 17 ኣንቢበ መዝሙር 51 ኣብ ልቢ ዘሎቲ ነገር ልበይ እንተተለዊጡ እቲ ልቢ ሓድሽ ሓርቢ ኮይኑሎ ማለት እዩ ነቲ ሓድሽ ወይኒ ከዓ ሂወት ዘለዎ ዘንቀሳቀሰካ ዘዕብየካ ናብዝን ናብዝን ወይኒስ ይውጠር እኮ ይውጠር እቲ ሓርቢ ከምኡ ንኣኻ ውንሲ ዘንቀሳቀሰካ ዳይናሚክ ዝኾነ ሓይሊ ዘለዎ ነገር ክሰርሕ እንተ ደኣ ኮይኑ ግድን ልቢ ክቕየር ኣለዎ ማለት እዩ እሞ እቲ ንኣረጊት ኣዳም ገዲፉ ንሓድሽ ኣዳም ክንለብስ ዝነግረና ኣምላኽ ብቓል ጳውሎስ ሃዋርያ ገይሩ ንኣብነት ኣብ ኤፌሶን ምዕራፍ 4 ነቲ ሓድሽ ሰብ ልበስዎ ዝበለና ነቲ ኣረጊት ገዲፍኩም ነቲ ሓድሽ ልበስዎ ዝብለና ባዕሉ ጳውሎስ ዝፈጠሮ ኣይኮነን ካብዚ ካብ ናይ ጎይታ ናይ የሱስ ክርስቶስ ቃል ዝተማህሮ እዩ ጎይታ ባዕሉ ኢሉና እምበኣር እዚ ጾም 40 እቲ ዋና ዕላምኡ እንታይ እዩ ኣነስ ንጎይታ ሓድሽ ሓርቢ ክኾነሉ ብጾምን ብጸሎትን ብተጋድሎን ብኩሉ እቲ መንፈሳዊ ምንቅስቃሳተይ ሂወተይ ምስ ኣረምኩ ኣምላኽ ነቲ ሓድሽ ወይኒ ናይ ሓድሽ ሂወት ምልክት ዝኾነ ኣባይ ምእንቲ ክሰድድ እሞ ኣነ ከዓ ብቑዕ ኮይኑ ክቕበሎ ብናተይ ግብሪ ብቑዕ ኣይከውንን እየ ብናይ እግዚኣብሔር ፀጋ ግን ክኸውን ይኽእል እየ ስለዚ ብትሕትና ከምቲ ዳዊት ዝጸለዮ እቲ ነቲ ንዕቕ ትሑትን ዝተጣዕሰ ልብንሲ ኣይትንዕቆን ኢኻ ዘይንዕቆ ልቢ ኣምላኽ ዘይንዕቆ ልቢ ክኸውን ዝገርመኩም እግዚኣብሔር ኣበይ ናይ ልቢ ይርኢ ማለት እዩ ደስ ዝብሎ ኣብቲ ትሑት ሰብ ዘይርዮ ሰብ ዘይረኽቦ ሰብ ዝረገጾ ኣበይ ኣሎ ዝበሃል ኣብኡ እዩ ንሱ ዝደልየካ ብርኽ ብርኽ እንተበልካ ይደልየካ ንሱ እንተተሓትካ እዩ ዝደልየካ ምትሓት ማለት ከዓ መንነትካ ምፍላጥ ማለት እዩ ከምታ ዘለካ እያ ከም እግዚኣብሔር ምምፃእ እያ እሞ ኣምላኽ ሓደስቲ ኣሕርብቲ ይግበረና ንህይወትና ይቐይሮ ብመንፈሱ ከም ብሓድሽ ንውሽጥናን ንግዳምናን ኩሉ የሓድሰልና እዚ ዝተለጋገበ ህይወት ኣይኮነን ዝደሊ ዝልገብ ዝለጣጠፍ ዘይኮነ ናይ ብሓቂ ብውሽጥኻ ዝቕየር ነገር እዩ ዝደሊ እሞ ሓድሽ ህይወት ዘለዎም ዝተቐየሩ ይግበረና ኣቦና ኣብ ሰማይ ትነብር ስምካይ ቀደስ መንግስታት ምጻእ ፋድካ ኣብ ሰማይ ከም ዝኾነ ከማውና ምድሪ ይኹን መግቢዕ ዕለትና ዶ መሃበና ዝበደልናካ ይቕረበለልና ንሕና ውን ዝበደሉና ይቕረሃም ንብል ኣብ ፈተና ይትእትወናን ካብ ክፉ ኣድሕነና ከመይ መንግስትን ሓይልን ክብርን ዘለኣለም ናትካ እሞ ኣሜን ሰላም ንኣኽዮ ማርያም ኦ ቅድስቲ ማርያም ኣደ ኣምላኽ ለምንልና ንዓና ንሃጣን ሕጅን ግዜ ሞትናን ኣሜን ስብሓት ንኣብን ንወልድን ንመንፈስ ቅዱስን ይኹን በስመ ኣብ ወልድ ወመንፈስ ቅዱስ ኣሐዱ ኣምላክ ኣሜን